ሓቂ ማለት ሓቂ ማለት ምስ ወዲ እዚ ኣነስ ክውድእ ይኽእል እየ፣ ምስ ሰብዚስ በቃ ኣነስ ብዘይ ዋላ ሓደ ነገር ትኽ ኢለ ናብ ሓዳረይ፣ ናብ መርዓይ፣ ናብ ቃል ኪዳነይ ክኣቱ ይኽእል እየ ትብልዮ ወድስ ኣሎ ዶ? ድሕሪ 3 ዓመት ዶ? ኣሎ እንዲ እቲ ወዲ ብዚ ሰዓት እዚ። ሕጂ ግን ሓዳር ክገብረሉ ይክእል ማለት ስለምንታይ? ትምህርተይ እቲ MBA ክበፅሖ ዝደለኹ ክበፅሖ ደልየ፣ ማኪናይ ክሕዝ ደልየ፣ ደቀይ ኣብዛ ማይ እዚኣ ከምህሮም ኣይደልን እየ ባይዘወይ። ግን ተፍቅርዮ ትፈትውዮ ወድስ ኣሎ ሕጂ ብዚ ሰዓት እዚ? ኣለዎ ናይ ዳኸ። ድሕሪ 3 ዓመት ሓዳር ክትገብርሉ ደሊኺ? ኦኬ፣ እሱ ከ ምሳኺ ዘለዎ ዝምድና? ኣምላኽ ተፈቒድዎ። እዎ፣ ኣምላኽ እንተፈቒድዎ ንሱ ከ ብልዕሌኺ ዘለዎ እንታይ ዝበሃል ምሳኺ ዘለዎ ርክብ? ንዓይ ሓቲትካኒ፣ ነቲ ወዲ እንታይ ፈሊጠ? ሕተት ከይድካ። ግን ሲ እቲ ወዲ እምበር ምሳኺ ዘለዎ ዝምድና ከመይ ይብለክ ኣለኹ? ንዓይ ሓቲትካኒ፣ እሳ እያ ሕቶ ነይራ፣ ወዲኣ እያ። ኦኬ፣ ኣነ ፈልጦ እቲ ወዲ? እንታይ ይምልከተካ? ምልከት ኣይምልከተንን። ያ ሓንቲ ኢኻ ሓቲትካኒ፣ ሓንቲ ከዓ በታ ሕቶ ወዲኣ እያ። እሳ ጥራይ ሕቶኻ ንዓይ ትምልከተኒ። ኦኬ ረ። ሓንቲ ስዒርካኒ፣ ሓንቲ ሓቲትካኒ፣ ተወዲኣ። 44። ታብታብ ግበሩ። ክንስዕራ ተደሊኹም ታብታብ ግበሩ። ክንስዕራ ተደሊኹም ዮርዳ እንዳበልኩም ኣምሲኹም ታብታብ ግበሩ። ኦኬ። ጋይስ እንዲያውም እሞ ታብታብ ግበሩ ክሓቲ ኣነ። ክሓተካ ዶ? ኣፅያኽኒ እንዲ ሓተትኒ። ኣስዒርኩም። ቴንኪዩ እሞ ክብረት ይሃበለይ ትርር ዝብል። ሎማዓንቲ እንታይ እዩ ዝኩሉ ዝሕተካ ዘሎ? ሓንቲ ነጥቢ መልሰለይ። ሓንቲ። ሓንቲ ነጥቢ ክበኪ። እወ፣ ንምንታይ እዩ እዚ ኩሉ ሕቶ ትሓተኒ ዘለኻ? ኦኬ፣ ሕረ ኣነ ደኣ እሞ ድሕሪ ዓመት ስለ ዝተራኸብና ንመጀመርታ ግዜ ኣብ ውሽጥኺ ዘሎ ስምዒት ክፈልጦ ደልየ፣ ተረዲእኽኒ? ንምንታይ እሞ? ንዓኻ ኣገዳሲ ይኮነን ኣብ ውሽጠይ ዘሎ ስምዒት። ቅድሚ ሕጂ ግን ሓፍተይ እንዲኺ እሞ። ኦኬ፣ እሺ። ጋይስ ንኺድ እሞ። እንታይ ደኣ ኮሪኺ ዲኺ? እዋ ናይ ማለት ቅድሚ ሕጂ ሃሚልካ ሓተትካን እንተኾንካ። ኣይ መጅላግ ኢልና ሓለሽ። ኣታ እንታይ እየ ዝገብሮ? እንታይ ደኣ ኣብ ውሽጥኻ ዝስምዓካ ዘሎ ስምዒት ክዛረብ ኣለኒ። መጅላግ ኢልኩም ኣይትፅረፉኒ ንዓይ። ናይ ብሓቂ ኣንቲ ዮርዲ ማለት ድሕሪ ዓመት ዶ ንራኸብ ኣለና? እዋ እሞ ቅድሚ ከም ሓፍተይ መጠን ስኽስ ኣብ ውሽጢ ክትስምዓኪ ስምዒት ክፈልጥ ኣይክእልን? ኣነ ከዓንስ የሕድሰኒ ማለት ቅድሚ ሕጂ ተኾንካ። ጋይስ እሞ ሓንቲ ሕቶ ካላት ንስዑርኒ። ታብታብ ግበሩ 1000 ሰባት።